ነበርቲ ተቦሪ ብቆጸራ ክታበት ኣማሪሮም። ዞባ ቫርምላንድስ በቲ ኣብ ሂንዲ ዝተራእየ ዓሌት ኮሮና ቫይረስ ተጠቒዖም። ኣብያተ መግቢ ሽወደን ምኩራት ሰራሕተኛታት ምርካብ ተጸጊመን ከም ዘለዋ ሓቢረን። ኣብ መሸጣ ዕጸፋርስ ተዋፊሮም ዝጸንሑ መንእሰያት ኣብ ትሕቲ ቀይዲ ኣትዮም። በዓል መዚ ኢሚግሬሽን ምስ ሃገራዊ ማእከል ኣገልግሎት ኣብ ስምምዕ በጺሑ። ዕዙዝ ሰላምታና ተቐበሉ ሰዓብቲ ውህደት ሜድያ ዝኾንኩም ተኸታተልትና፣ ከመይ ቀኒኹም? ሎሚ 14 ሰነ ናይ 2021 እዩ። ኣርእስታቱ ዝፈለመ ናይ ዜና ትሕዝቶና ናብ ዝርዝራቱ ክወስደኩም እየ። ሰናይ ምክትታል። ነበርቲ ከተማ ዮተቦሪ ክታበት ንምውሳድ ቆጸራ ምሓዝ ኣሸጋሪ ኮይኑ ክብሉ መረሮም ኣስሚዖም። መስርሕ ክታበት ኣንጻር ኮሮና ቫይረስ ኣብ ኩሉ ከተማታት ሽወደን ብግቡእ ይሰላሰል እኳ እንተሃለወ፣ ኣብ ገለ ከባቢታት ግን እቶም ክኽተቡ ዝደልዩ ሰባት ቆጸራ ናይ ምሓዝ ጸገማት የጋጥሞም ከም ዘሎ ጋዜጣ ኤክስፕረስን ጸብጺባ። ሓንቲ ካብተን ነበርተን ከማርሩ ክስምዑ ዝቐንዩ ከተማ ዮተቦሪ፣ ኣብታ ከተማ ክታበት ክኽተቡ ዝደልዩ ሰባት ቆጸራ ክሕዙ ከም ዝደልዩ ነጻ ግዜ ክረኽቡ ኣጸጊሞም ከም ዝጸንሐ ይግለጽ። ብሰንኪ እዚ ከኣ ቁጽሪ ናይቶም ቀዳመይቲ ክታበት ተኸቲቦም ዘለዉ ነበርቲ ዮተቦሪ 34 ሚእታዊ ጥራይ ምዃኑ እቲ ዝረኸብናዮ ዜና የረድእ። ኣብ ካልኦት ከተማታት ምስ እንምልከት ግን ቁጽሪ ናይቶም ቀዳመይቲ ክታበት ዝወሰዱ ሰባት ብገምጋም ከባቢ 50 ሚእታዊት ምዃኑ ይግለጽ። ነዚ ጸገም እዚ ንምፍታሕ እቲ ዞባ ዘድሊ ምቅርራባት ኣብ ምግባር ከም ዝርከብ እቲ ዜና ኣብ መወዳእታ ይጽብጽብ። ኣብ ዞባ ቫርምላንድስ በቲ ኣብ ሂንዲ ዝተራእየ ዓሌት ኮሮና ቫይረስ ተጠቒዖም ከም ዘለዉ ተገሊጹ። እቲ ንመጀመርያ ግዜ ኣብ ሃገረ ሂንዲ ዝተራእየ ዓሌት ኮሮና ቫይረስ ንሽወደን ሓዊስካ ኣብ ዝተፈላለዩ ኩርናዓት ዓለም ሓሓሊፉ ክረአ ምጽንሑ ዝተፈላለየ ማዕከናት ዜና ዓለም ክጽብጽባ ጸኒሐን እየን። ብመሰረት ሓበሬታ በዓል መዚ ህዝባዊ ጥዕና ኣብ ሽወደን 71 በዚ ዓሌት ኮሮና ቫይረስ ምጥቃዖም ይግለጽ። ይኹን ደኣ እምበር መደበር ቴሌቪዥን TV4 ሽወደን ከም ዝጸብጸበቶ ኣብ ዞባ ቫርምላንድስ ጥራይ 209 ሰባት በዚ ፍሉይ ዓሌት ኮሮና ተታሒዞም ምህላዎም ኣቃሊዓ። ኣብቲ ዞባ ሓኪም ምክልኻል ለበዳ ኮይኑ ዝሰርሕ ኤንጌማር ሃሌም ናብ ጋዜጣ ኤክስፕረስን ኣብ ዝጸሓፎ መልእኽቲ 39 ሰባት በቲ ፍሉይ ዓሌት ቫይረስ ኮሮና ምልካፎም ክረጋገጽ እንከሎ፣ እቶም ዝተረፉ 183 እውን ብተመሳሳሊ ቫይረስ ዝተለኽፉ እዮም ኢሉ ንጥርጣረ ክብል ገሊጹ። ካብቶም ዝተለኽፉ ሰባት ብርክት ዝበሉ ንኣሽቱ ተምሃሮ ከም ዝርከብዎም እቲ ዜና ይገልጽ። ኤንጌማር ኣብ መወዳእታ ኣብቲ ዞባ ብዝርአ ዘሎ መጠን መልከፍቲ ዝተሰምዖ ሻቕሎት ድሕሪ ምግላጽ፣ ኩሉ ነባሪ ናይዚ ዞባ ንመምርሒታት በዓል መዚ ህዝባዊ ጥዕና ሽወደን ክከታተል ክብል ኣተሓሳሲቡ። ኣብያተ መግቢ ምኩራት ሰራሕተኛታት ምርካብ ተጸጊመን ከም ዘለዋ ተገሊጹ። ምስፍሕፋሕ ለበዳ ኮሮና ቫይረስ ንምግታእ መንግስቲ ኣተኣታትይዎ ዝነበረ ከፊላዊ ዕጽዋ ንኣብያተ መግቢ ኣብ ከቢድ ቁጠባዊ ቅልውላው የእትይወን ከም ዝጸንሐ ዝተፈላለዩ ወገናት ይገልጹ። ብሰንኪ እዚ ኸኣ ብዙሓት ኣብ ኣብያተ መግቢ ተቖጺሮም ዝሰርሑ ዝነበሩ ሰባት 50,000 ሰባት ካብ ስራሕ ደው ክብሉን ኣብ ካልእ ጽላታት ተቖጺሮም ክሰርሑ ከም ዝተገደዱን ካብ ቴሌቪዥን ሽወደን ዝተረኸበ ዜና የረድእ። ካብ 1 ሰነ ጀሚሩ መንግስቲ ኣብያተ መግቢ ክሳብ 10:30 ምሸት ክኽፈታ ክብል ድሕሪ ምሕባሩ ኣብያተ መግቢ ትንፋስ ክሰብዓ ይረኣያ ኣለዋ። እተን ክራማት ቅድሚ ምምጽኡ ኣብ ቅድመ ምድላዋት ተጸሚደን ዝርከባ ኣብያተ መግቢ ምኩራት ሰራሕተኛታት ክረኽባ ጸጊምወን ከም ዘሎ ቴሌቪዥን ሽወደን ጸብጺባ። እዚ ኸኣ እቶም ኣብ እዋን ዕጽዋ ኣብ ካልእ ጽላታት ክሰርሑ ዝተገደዱ ሰባት ኣብቲ ዘለውዎ ጽላታት ምስራሕ ክቕጽሉ ብምምራጾም ዝፈጠሮ ምዃኑ እቲ ዝረኸብናዮ ዜና ይሕብር። በዓል መዚ ኢሚግሬሽን ምስ ሃገራዊ ማእከል ኣገልግሎታት ኣብ ስምምዕ በጺሑ። በዓል መዚ ኢሚግሬሽን ምስ ሃገራዊ ማእከል ኣገልግሎታት ሓቢሩ ንክሰርሕ ኣብ ስምምዕ ከም ዝበጽሑ ፐብሊክ ዝተሰምየ መጽሔት ኣቃሊዑ። ብመሰረት ናይዚ ካብ 1 መስከረም ጀሚሩ ኣብ ግብሪ ዝውዕል ስምምዕ ኣብ ከተማታት ቡርሌንገ፣ ማርየስታድን ቪሰብን ዝነብሩ ሰባት ብቐረባ ናይ ዝርከብ ማእከል ኣገልግሎት ወይ ሰርቪስ ሰንተር ብምኻድ ንኢሚግሬሽን ዝምልከት ቅጥዕታት ብዲጂታላዊ መልክዕ ንኸማልኡ ዘድልዮም ሓገዛት ክግበረሎም ምዃኑ ይሕብር። ብኸምዚ ኸኣ ቤት ጽሕፈት ኢሚግሬሽን ነቲ ኣብዘን ከተማታት ዝነብሩ ቤት ጽሕፈት ዓጽዩ ሰራሕተኛታቱ ኣብ ቤት ጽሕፈት ማእከል ኣገልግሎት ኮይኖም ነቲ ዝወሃብዎ ሓገዝ ክህቡ ምዃኖም እቲ ዜና ብተወሳኺ ይገልጽ። ጠንቂ ምዕጻው ናይዛ ኣብያተ ጽሕፈታት ምስ ምቕናስ ናይቶም ኣብ ሽወደን ዕቑባ ዝሓቱ ሓደስቲ ስደተኛታት ዝተተሓዘ ምዃኑ እቲ ዜና ብተወሳኺ የረድእ። ማእከል ኣገልግሎት ምስ በዓል መዚ ግብሪ፣ ቤት ጽሕፈት ማሕበራዊ ውሕስነትን ብዓል መዚ ጡረተኛታትን ዝተተሓሓዘ ጉዳያት ንምስላጥ እንኸዶ ማእከል ኣገልግሎት ኣብያተ ጽሕፈታት መንግስታዊ ሃገረ ሽወደን እዩ። ድሕሪ ስርሒት ትሮጃን ኣብያተ ቤት ማእሰርቲ ሽወደን ብእሱራት የዕለቕለቓ ከም ዘለዋ ተገሊጹ። ከም ኣካል ናይቲ ኣብ ዝሓለፈ ሰሙን ኣብ ውዱብ ገበናት ዝነጥፍ ሰባት ኣብ ትሕቲ ቀይዲ ንምእታው ዝተገብረ ኣህጉራዊ ወፍሪ ኣብ ሽወደን ከባቢ 400 ሰባት ከም ዝተኣስሩ ጸብጻባት ፖሊስ ኣቃሊዖም። ብሰንኪ እዚ ከኣ ኣብያተ ቤት ማእሰርቲ ሽወደን ብሰብ ዓለቕሊቑ ምህላዉ ቴሌቪዥን ሽወደን ጸብጺባ። ሓላፊ ሃገራዊ ፖሊስ ሽወደን ኣንደሽ ቶርንባሪ ምስ ኣገልግሎት ቴሌቪዥን ሽወደን ኣብ ዝገበሮ ሓጺር ዝርርብ እቲ ስርሒት ዕዉት ምንባሩ ድሕሪ ምሕባር ኣብተን ኣብ ህይወተይ ከም ፖሊስ ዝሰራሕኩለን 40 ዓመታት ርእየዮን ሰሚዐዮን ዘይፈልጥ ሰፊሕ ስርሒት እዩ ክብል ይገልጽ። ንሱ ወሲኹ ነቶም ቀንዲ ርእሲ ናይ ዝውድብ ገበናት ዝኾኑ ሰባት ለቒምናዮም ኢና ድሕሪ ምባል ውጽኢት ናይቲ ስርሒት ንምርኣይ ግን ዝተወሰነ ግዜ ክወስድ ምዃኑ የተንብህ። ኣንደርሽ ቶርንባሪ ኣቐዲሙ ሓላፊ ጸጥታዊ ፖሊስ ሽወደን ወይ ሴፖ ኮይኑ ክዓዪ ድሕሪ ምጽናሕ ነቲ ኣድማዕነቱ ነክዩ ዝነበረ ፖሊስ ሽወደን ትንፋስ ክሰኩዓሉ ካብ ዝብል መንግስታዊ ሓላፍነት ሃገራዊ ፖሊስ ሽወደን ክኸውን ከም ዝመዘዞ ይፍለጥ። ዝኸበርኩም ተዓዘብትና፣ ቀንዲ ዜናታትና ተኸቲሉ ዝቐርብ መደብ ኣገደስቲ ወይ ሓጸርቲ ዜና ዝቐርበሉ ክፍሊ ዜናዊ ትሕዝቶና እዩ። ድሕሪ እዚ ሓጻር መሰጋገሪ ክንምለሰኩም ኢና። ምሳና ጽንሑ። ንሓደ ሰብ ብዘይ ፍቓዱ ምስኣል ብሕጊ ክልኩል ከም ዝኸውን ኣትሒዙ 4000 ክስታት ጥራይ ከም ዝተመስረተ ቴሌቪዥን ሽወደን ኣቃሊዓ። ካብዚ ክስታት እዚ 8% ጥራይ ኣብ ኣብያተ ፍርዲ ከም ዝሓለፈ እቲ ዜና ይገልጽ። ኣብ ሽወደን ንሓደ ሰብ ብዘይ ፍቓዱ ወይ እውን ተሓቢእካ ምስኣል ብሕጊ ክልኩል ዝኾነሉ ኣብ ዓመተ 2013 ምንባሩ ይዝከር። ኣብ ዞባ ዳላርና ሙራ ኣብ ዝተሰመየ ከባቢ ትማሊ ባርዕ ጫካ ከም ዘጋጠመ ክፍሊ ምክልኻል ሓደጋታት ባርዕ ሓቢሩ። ሰራሕተኛታት መጥፋእቲ ሓዊ ብሄሊኮፕተራትን ካልእን ተሰንዮም ነቲ ባርዕ ከም ዝተቖጻጸርዎ ይሕበር። ኣገልግሎት ሜትሮሎጂ ሽወደን ብሰንኪ ክቱር ዋዒ ባርዕ ጫካ ከጋጥም ይኽእል እዩ ጸብጺቡ እኳ እንተነበረ፣ እቲ ኣብ ሙራ ከጋጥም ዝኸኣለ ሓደጋ ባርዕ ግን ሰብ ዘበገሶ ከይከውን ዝብል ጥርጣሬታት ከም ዘሎ ኣገልግሎት ቴሌቪዥን ሽወደን ጸብጺባ። ኣብ ከተማ ኢቶቦሪ ኣርባዕተ ኣብ ዒስራታት ናይ ዕድሚኦም ዝርከቡ መንእሰያት ኣብ ምሻጥ ዕጸ ፋርስ ተዋፊሮም ድሕሪ ምጽናሕ ኣብ ትሕቲ ቀይዲ ከም ዝኣተዉ ካብ ፖሊስ ዝተረኽበ ሓበሬታ ኣቃሊዑ። እቶም መንእሰያት ነዚ ናይ ምሻጥ መስርሕ ከም ቀንዲ ሞያኦም ሒዞሞ ክነጥፍሉ ከም ዝጸንሑ ምስ ሓደ ኣብ ሂሲንጋን ዝመደበሩ ኣብ ገበን ዝነጥፍ መርበብ ምትእስሳር ከም ዝነበሮምን እቲ ዜና የረድእ። ፖሊስ ምስ እቶም መንእሰያት ድሕሪ ዝገበሮ ምርመራ ኣስታት 745 ኮካይን ዝዕድጉ ዓማዊል ከም ዝነበሮም ክፍለጥ ክኢሉ ኣሎ። ኣብ ዝመጽእ ቀዳመ ሰንበት መጠን ሙቐት ልዕሊ 30 ዲግሪ ሴንቲግሬድ ክበጽሕ ከም ዝኽእል ጋዜጣ ኤክስፕረስ ነጊራ። እቲ ሞገድ ሙቐት ካብ ፈረንሳይ ተበጊሱ ናብ ሽወደን ገጹ ክመጽእ ብዘሎ ሙቐት ሓዘል ንፋስ ከም ዝተደረኸ ምዃኑ እውን እቲ ዜና ይሕብር። እቲ ኣዝዩ ልዑል መጠን ሙቐት ዝረኣየሉ ከባቢታት ሽወደን ደቡባዊ ክፋል ዞባ ክሮኖባሪ ምዃኑ እቲ ዜና ብተወሳኺ ይገልጽ። ዝኸበርኩም ተዓዘብትና፣ ንሎሚ ዝበልናዮም ትሕዝቶ ዜናና እዞም ዝሰማዕኩሞም ነይሮም። ናይ ወትሩ ዝዕበየና ሃናጺ ርእይቶኹም እንሰምዓሉ ኢሜይልና እዚ ትርእይዎ ዘለኹም እዩ። ጸሓፉልና፣ ክንምልሰልኩም ድልዋት ኢና። እዚ ጥብቆ ናብ ካልኦት ሼር ብምግባር ብምብጻሕ ኣይንሰልኪ። ብዝተረፈ ተመሳሳሊ ትሕዝቶ ሒዝና ኣብ ዝመጽእ መዓልታት ክሳብ ንራኸብ ደሓን ቀንዩ።